ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለዩ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ብራዚላዊ ኣጥቃዓይ ፒኤስጂ ኔይማር ጁኒየርስ ሕጊ ብምጥሓሱ ካብ ግጥም ፍጻሚ ሻምፒዮንስ ሊግ ክቦክር ከም ዝኽእል ተሓቢሩ። ኔይማር ሎሚ ዓመት ክለቡ ፒኤስጂ ኣብ 50 ዓመት ታሪኽ ምስረትኣ ንፈለማ ግዜ ናብ ግጥም ፍጻሚ ሻምፒዮንስ ሊግ ንክትሓልፍ ካብ ዝገበሩ ተጻወትቲ እታ ጋንታ ኣብ ቅድሚት ዝስራዕ ተጻዋታይ እዩ። ይኹን እምበር እዚ ብራዚላዊ ክለቡ ፒኤስጂ ኣብ ግጥም ፍርቂ ፍጻሜ ኣንጻር ኤርቢ ሌፕዚግ ገጢማ 3-0 ኣብ ዝተዓወተትሉ ምሸት ድሕሪ ምዝዛም ጸወታ ምስ ተኸላኸላይ ሌፕዚግ ማርሴል ሃልስበርግ ማልያ ብምቕያሩ ኣቐዲሙ ብማሕበር ኩዕሶ እግሪ ኤውሮጳ ንዝወጽእ ሕጊ ብምጥሓስ እዩ ካብ ግጥም ፍጻሜ ክቦክር ከም ዝኽእል ዝሕበር ዘሎ። ብመሰረት ማሕበር ኩዕሶ እግሪ ኤውሮጳ ዘውጽኦ ሕጊ ተጻወትቲ ካብ ምቅያር ማልያ ክሕረሙ ዝእዝዝ እዩ። ነዚ ዝጠሓሰ ተጻዋታይ ድማ ስጉምቲ ክውሰደሉ ዝብል እዩ ነይሩ። እቲ ዝውሰድ ስጉምቲ ዛጊት እንታይ ከም ዝኾነ እኳ ብዝርዝር እንተዘይተሓበረ፣ ደገፍትን ሓለፍትን ፒኤስጂ ብማሕበር ኩዕሶ እግሪ ኤውሮጳ ኣብ ልዕሊ ኔይማር ንዝውሰድ ስጉምቲ ግን ከብዶም ሓቒፎም ይጽበይዎ ኣለዉ። ኣብ ዝሓለፉ ክልተ ናይ ውድድር ዓመታት ብሰንኪ መስበርቲ እታ ክለቡ ካብ ተሰናበተትሎም ግጥማት ሻምፒዮንስ ሊግ ዝበኾረ ኔይማር፣ ሎሚ ዓመት ግን ልዕሊ ዝኾነ ግዜ ኣብ ዝበለጸ ናይ ጸወታ እዋኑ ከም ዘሎ ምሕባሩ ዝዝከር እዩ። እንግሊዛዊ ሓላው ልዳት ጆ ሃርት ምስ ቶተንሃም ክጻወት ክታሙ ከም ዘንበረ እውን እታ ጋንታ ዕላዊ ገይራቶ ኣላ። ዝሓለፈ ወርሒ ሰነ ኣብ በርንለይ ዝነበሮ ውዕል ድሕሪ ምዝዛሙ ብዘይ ጋንታ ዝጸንሐ ጆ ሃርት በይኑ ልምምድ ከካይድ ድሕሪ ምጽናሕ ኣሰልጣኒ ቶተንሃም ሞሪኖ ኣብ ቦታ ሓለውቲ ልዳት እታ ጋንታ ዘሎ ተወዳዳርነት ንምሕያል ድማ ንሃርት ናብ መሳርዑ ጸንቢርዎ ኣሎ። በዚ መሰረት ድማ ሃርት ሰሙናዊ 50,000 እናተኸፍሎ ኣብ ቶተንሃም ን2 ዓመታት ክጻወት እዩ። ናብታ ጋንታ ንምጽንባር ብሶኒ ኣብ ዘካየዶ ሕክምናዊ መርመራ ድማ ምሉእ ብምሉእ ከም ዝሓለፈ እዩ ካብ ሰሜን ለንደን ዝወጹ ዘለዉ ዜናታት ዝሕብሩ። ኣቐዲሙ ካብ ክለባት ሊድስ፣ ሰልቲክ፣ ብላክበርን ሮቨርስን ደርቢ ካውንትንን ጻውዒት ከቕርበሉ ዝጸንሐ ሃርት ኣብ ውሽጢ ብሉጻት ሽዱሽተ ንክጻወት ብምባል ድማ ናብ ቶተንሃም እዩ ክጽንበር መሪጹ። ንሃገራዊት ጋንታ እንግሊዝ ወኪሉ 75 ግጥማት ዘካየደ ጆ ሃርት ኣብ በርንለይ ተቐያሪ ናይ ሂውተንን ፖፕን ኮይኑ እዩ ኣብ ወንበር ተቐየርቲ ግዜኡ ከባኽን ጸኒሑ። ምምጻእ ሃርት ናብ ቶተንሃም ድማ ንሞሪኖ ተወሳኺ ሓይሊ ክኾኖ ከም ዝኽእል ይሕበረሉ። ባርሴሎና ንኣሰልጣኒ ሃገራዊት ጋንታ ሆላንድ ሮናልድ ኮማን ኣሰልጣኒኣ ገይራ ከም ዝቖጸረቶ ብወግዒ ኣፍሊጣ። ባርሴሎና ሎሚ ዓመት ናይ ላሊጋ ክብራ ክትሕሉ ብዘይምኽኣላ ብሓደ ወገን፣ በቲ ካልእ ሸነኽ ድማ እታ ጋንታ ኣብ ግጥም ርብዒ ፍጻሜ ሻምፒዮንስ ሊግ ብባየር ሙኒክ ዘሕፍር ስዕረት ድሕሪ ምቕሳማ ስዒቡ ኣብታ ጋንታ ሓደሽቲ ለውጥታት ክተኣታቶ ከም ዝኽእል እዩ ካብ ከተማ ባርሴሎና ዝወጹ ዘለዉ ዜናታት ዝሕብሩ። በዚ መሰረት ድማ እታ ካታሎናዊት ጋንታ ኣብ ምስልጣን ሃገራዊት ጋንታ ሆላንድ ዝጸንሐ ሮናልድ ኮማን ከም ኣሰልጣኒኣ ገይራ ቆጺራቶ ከም ዘላ ዕላዊ ገይራቶ ኣላ። ንባርሳ ዘሰልጥን ኣሰልጣኒ ናይታ ጋንታ ዲኤንኤ ክህልዎ ኣለዎ ዝብል እምነትን መርገጽን ዘለዋ ባርሴሎና ድማ ነዚ ኣብ 1992 ኣባል ናይ ሕልሚ ጋንታ ዮሃን ክሩፍ ዝነበረ ኮማን ክሳብ 2022 ዓላሚኣ ክኸውን ናብታ ጋንታ ጸንቢራቶ ኣላ። ምምጻእ ኮማን ናብታ ጋንታ ድማ ካብ ባርሴሎና ክወጽእ ይኽእል እዩ ንዝበሃል ዘሎ ኣርጀንቲናዊ ኣጥቃዓይ እታ ጋንታ ሊዮነል ሜሲ ድማ ኣብታ ጋንታ ከጽንሖ ከም ዝኽእል እዩ ዝሕበር። ሓደ ካብዞም ክወጹ ይኽእሉ እዮም ዝበሃለሎም ዘሎ ኣጥቃዓይ እታ ጋንታ ኡራጋዊ ሉዊስ ስዋረዝ እዩ። ብመሰረት ኡራጋዊት መደበር ቴሌቪዥን ቴሌዶክ ከም ዝሓበረቶ ድማ ናይ ቅድም ጋንታ ስዋረዝ ሆላንዳዊት ክለብ ኣያክስ ነዚ ወዲ 33 ዓመት ደጊማ ናብ ጋንታኣ ንምጽንባር ኣብ ምድላው ከም ዘላ እታ መደበር ቴሌቪዥን ወሲኻ ገሊጻ። ካብ 2007 ክሳብ 2011 ዘሎ ግዜ ማልያ ኣያክስ ወድዩ ተጻወተ ስዋረዝ ኣብታ ጋንታ ኣገራሚ ብቕዓት ድሕሪ ምንጽብራቕ እዩ ኣሰልጣኒ ሊቨርፑል ኬኒ ዳግሊሽ ናብ ሊቨርፑል ኣፈሪምዎ ነይሩ። ኣብ ባርሴሎና ስሙር ናይ ጸወታ ግዜ ዘሕለፈ ስዋረዝ ማልያ እታ ጋንታ ወድዩ ኣብ ዘካየዶ 283 ግጥማት 198 ኩዓሳሱ ምስ ሰኪዔት ኣንጻር ጋንታ ከራኽብ ክኢሉ እዩ። ኣብ ዝተዛዘመ ዓመተ ስፖርት ድማ ኣብ 36 ግጥማት 21 ሸቶታት ኣመዝጊቡ እዩ። ኣንሱ ፋቲን ግሬዝማንን ኣብታ ጋንታ ብምህላዎም ድማ ስዋረዝ ካብታ ጋንታ ከይወጸ ከም ዘይተርፍ ምስታ ጋንታ ቅርበት ዘለዎም ወገናት ሓቢረን። ካብ ዜናታት ባርሴሎና ከይወጻና እታ ጋንታ ንሮማን ፕሌንስ ከም ቴክኒካል ዳይሬክተር ጌራ ቆጺራቶ ከም ዘላ እውን ወሲኻ ሓቢራ። እቲ ኣቐዲሙ ኣብዚ መዝነት ንዝነበረ ኤሪክ ኣቢዳል ምስ ኣሰልጣኒ ኪኮ ሲቴን ከም ዘባረረቶ እውን ዝዝከር እዩ። ማንቸስተር ዩናይትድ ኣብዚ ዓመተ ስፖርት ሳልሳይ ደረጃ ክትሕዝ ኣብ ርእሲ ምኽኣላ ኣብ ሰለስተ ውድድራት ድማ ኣብ ግጥም ፍርቂ ፍጻመ በጺሓ ነይራ እያ። ኣሰልጣኒ እታ ጋንታ ኦሊ ጉናር ሾልሻየር ድማ ነዚ ጋንታ ዝቕጽል ዓመት ውድድር ሓይላ ንምቕራብ ኣብ ዝገብሮ ዘሎ ናይ ምስግጋር ተጻወቲ መስርሕ ንኣርባዕተ ተጻወቲ ባርሴሎና ኣብ ራዳር ጋንትኡ የእትይዎም ከም ዘሎ ተሓቢሩ። ብመሰረት መርበብ ሓበሬታ ማንቸስተር ኢቨኒንግ ኒውስ ንሙንዶ ዲፖርቲቮ ድማ ንማንቸስተር ዩናይትድ ኣብ ዑስማን ደምበለ፣ ኣርቱሮ ቪዳልን ኢቫን ራኪቲችን ሳሙኤል ኡምቲትን ልዑል ተገዳስነት የሕዲራ ከም ዘላ ሓቢረን። ባርሴሎና ድሕሪ ብባየር ሙኒክ ዝወረዳ ናይ 8 ብ2 ዝሕፍር ስዕረት ነዞም ተጻወቲ ብቕልጡፍ እያ ናብ ዕዳጋ ኣውሪዳቶም ዘላ። ክሮኤሽያዊ ኣከፋፋልታ ጋንታ ኢቫን ራኪቲሽ ንናይ ማንቸስተር ሕቶ ብምንጻግ ናብ ክለቡ ነበር ሰቪላ ክምለስ ድሌት ከም ዘለዎ ምስ ተጻዋታይ ቅርበት ዘለዎም ወገናት ይሕብሩ ኣለዉ። ካብዚ ብተወሳኺ ከም መተካእታ ጃዶን ሳንቾ ኣብ ቅድሚት ሓጽያቶ ዘላ ዑስማን ደምበለ ድማ ብክለቡ ንዝሕተት ዘሎ መጠነ ገንዘብ እንተ ደኣ ኣማሊኣ ብቐሊሉ ክትረኽቦ ትኽእል ተጻዋታይ ምዃኑ እዩ ዝሕበረሉ። ፈረንሳዊ ተዓዋቲ ዋንጫ ዓለም ሳሙኤል ኡምቲቲ ድማ ብተደጋጋሚ መስበርትታት ከምቲ ትጽቢት ተገብረሉ ብቕዓቱ ከንጸባርቕ ተሸጊሩ እዩ ጸኒሑ። ምምጻእ ኡምቲቲ ናብ ኦልድ ትራፎርድ ድማ ንሾልሻየር ኣብ ቦታ መስመር ምክልኻል ዝሓሸ ኣማራጺታት ክፈጥረሉ ከም ዝኽእል እዩ ዝግመት። ፈረንሳዊ ኣሰልጣኒ ኣርሰናል ነበር ኣርሰን ቬንገር ኣሰልጣኒ ሃገራዊት ጋንታ ሆላንድ ንምዃን ኣብ ዝርዝር ኣስማት ሕጹያት ከም ዘሎ ተሓቢሩ። ንኣርሰናል ን22 ዓመታት ድሕሪ ምስልጣን ኣብ 2018 ቦትኡ ንኡናይ ኤምረ ዝለቐቐ ቬንገር ካብ ጋነርስ ድሕሪ ምልቃቑ ካብ ዝተፈላለያ ክለባት ናይ ስራሕ ዕድል ቀሪቡሉ እዩ። ይኹን እምበር ንሕቶታት እዘን ክለባት ብምንጻግ ብፊፋን ዝተዋህቦ ኣብ ምዕባል ኩዕሶ እግሪ ዓለም ስራሕ እዩ ኣብ ምዕያይ ዝርከብ። ብመሰረት ፎክስ ስፖርት ድማ እቲ ፈረንሳዊ ንኣሰልጣኒ ሃገራዊት ጋንታ ሆላንድ ሮናልድ ኮማን ተኪኡ ነታ ሃገራዊት ጋንታ ክመርሓ ኣብ ቅድሚት ተሰሪዑ ከም ዘሎ ሓቢሩ። ቬንገር ዝሓለፈ ወርሒ ንኤሮጳ ሓደ ዝተባህለት ኣገልግሎት ዜና ብዛዕባ ናብ ኣሰልጣንነት ዓለም ናይ ምምላስ ዕላምኡ ኣመልኪቱ ሓጺር ቃለ መሕትት ገይሩ ምንባሩ ዝዝከር እዩ። ኣብቲ ዝገበሮ ቃለ መሕትት ድማ ኣነ ወዲ 70 ዓመት እየ፣ ቅድሚ ሕጂ ኩሉ ዘለኒ ፍልጠት ሰሪሐሉ እየ፣ ኩሉ ግዜ ከሰልጥን እየ ድማ ዝደሊ፣ ምኽንያቱ እቲ ስራሕ ሙሉእ መዋእለይ ሰሪሐሉ እየ ክብል ገሊጹ ነይሩ እዩ። ኣሰልጣኒ ሪያል ማድሪድ ዚነዲን ዚዳን ንፈረንሳዊ ተኸላኸላይ ሌፕዚግ ዳዮት ኡፓሜካኖ ከም መተካእታ ሓለቓ ጋንታ ማድሪድ ሰርጂዮ ራሞስ ንምግባር ናብ ቤርናቡ ናይ ምምጻእ መደብ ከም ዘለዎ ኣብ ስጳኛ ሰፊሕ ሸፈነ ዘለወን ጋዜጣታት ኤኤስን ማርካን ሓቢረን። ኣብ ዝሓለፉ ዓመታት ምስታ ጀርመናዊት ጋንታ ብምዃን ኣንጸባራቒ ናይ ምክልኻል ብቕዓት ዘንጸባረቐ ኡፓሜካኖ ክለቡ ሌፕዚግ ኣብ ግጥም ርብዒ ፍጻሜ ሻምፒዮንስ ሊግ ኤውሮጳ ኣንጻር ኣትሌቲኮ ማድሪድ ኣብ ዝገጠመትሉ ምሸት ንናይ ሲሞነ ጋንታ ደው ከብላ ብምኽኣሉ ብሉጽ ተጻዋታይ ናይታ ምሸት ተሰይሙ እዩ። ዓበይቲ ክለባት ድማ ብዝያዳ ኣብዛ ግጥም ድሕሪ ዘንጸባረቑ ብቕዓት ነዚ ወዲ 21 ዓመት ፈረንሳዊ ናብ መሳርዐን ንምጽንባር ይጓየያ እየን ዘለዋ። ዚዳን ድማ ኣብዚ ሕጂ እዋን ን34 ዓመት ዕድመ መሊኡ ዘሎ ናይ ኩሉ ግዜ ጅግና ተጻዋታይ እታ ጋንታ ራሞስ ብኡፓሜካኖ ንምትካእ ድሌታቱ ንፕሬዚደንት ሪያል ማድሪድ ገሊጹሉ ከም ዘለዎን እቲ ዜና ወሲኹ ይሕብር። ኣርሰናል ሓንቲ ካብተን ንኡፓሜካኖ ንምፍራም ካብ ነዊሕ እዋን ነቲ ተጻዋታይ ኣብ ምክትታል እኳ እንተጸንሐት፣ ብዘለዋ ናይ ፋይናንሳዊ ጸገማት ግን ሃንደራ ኢላ ነዚ ፈረንሳዊ ናብ ኤሚሬትስ ከተምጽኦ ኣይከኣለትን። ሪያል ማድሪድ ድማ ንዘለዋ ሓይሊ ገንዘብ ተጠቂማ ነዚ ኣብ መድረኽ ኤውሮጳ ዝዕንብብ ዘሎ ተኸላኻሊ ናብ ቤርናቡ ከተግዕዞ ምድላዋታ ኣጻፊፋ ከም ዘላ እተን ጋዜጣታት ወሲኸን ገሊጸን። ብራዚላዊ ተኸላኻላይ ክለብ ፒኤስጂ ቲያጎ ሲልቫ ናብ ቸልሲ ክጽንበር ከም ዝኽእል ተሓቢሩ። ኣብ ፓርክ ደ ፕሪንሰስ ስሙራት 8 ዓመታት ዘሕለፈ ወዲ 35 ዓመት ቲያጎ ሲልቫ ድሕሪ ምዝዛም ግጥማት ሻምፒዮንስ ሊግ ካብታ ፈረንሳዊት ክለብ ክሰናበት እዩ። ኣብ መስመር ምክልኻል ንዘሎ ነቓዕ ንምሽፋን ተኸላኸልቲ ንምፍራም ኣብ ዕዳጋ ዘሎ ኣሰልጣኒ ቸልሲ ላምፓርድ ድማ ንቲያጎ ሲልቫ ናብ ስታንፎርድ ብሪጅ ከምጽኦ ከም ዝኽእል ተሓቢሩ ኣሎ። ኣብዚ ሕጂ እዋን ወርሓዊ 1.3 ሚልዮን እናተኸፍሎ ኣብ ምጽዋት ዘሎ ቲያጎ ሲልቫ ሰንበት ድሕሪ ምዝዛም ግጥም ሻምፒዮንስ ሊግ ካብ ፒኤስጂ ብዕሊ ክፋኖ እዩ። ካብ ቸልሲ ብተወሳኺ ክለባት ኤሲ ሚላንን ፊዮረንቲናን ድማ ነዚ ብራዚላዊ ንምፍራም ኣብ መስርሕ ዘለዋ ክለባት እየን። ቲያጎ ሲልቫ ንጉዳይ ምውጻእ ካብ ፒኤስጂ ኣመልኪቱ ዝሓለፈ ሰሙን መግለጺ ሂቡ ነይሩ እዩ። ሲልቫ ኣብ መግለጺኡ ናይ ኩዕሶ እግሪ ህይወተይ ኣብ ኤውሮጳ ክዛዝም ከም ዝደሊ ኣብ ዝተፈላለየ ኣጋጣሚታት ሓቢረ እየ። ካብ ፒኤስጂ ከም ዝወጽእ ተወሲኑ እዩ። ኣብ ቀጻሊ ናብ ሓዳስ ክለብ ንምጽንባረይ ዘይተርፍ እዩ። ይኹን እምበር ልበይ ኩሉ ግዜ ኣብ ፒኤስጂ ክብል ገሊጹ ነይሩ እዩ። ሲልቫ ናብ ናይ 2 ዓመታት ውዕል እትቐርበሉ ጋንታ ክጽንበር ከም ዝኽእል ድማ ይሕብር። ሂጉዌን ወዲ ሃገሩ ሊዮነል ሜሲ ናብ ግጥማት ፕሪምየር ሊግ ንኸይከይድ ኣጠንቂቕዎም። ኣብ ባርሴሎና ሕጉስ ከም ዘየለ ዝንገረሉ ሜሲ ምስ ፔፕ ጓርዲዮላ ብሓባር ንምስራሕ ናብ ማንቸስተር ሲቲ ክኸይድ ከም ዝኽእል ኣብ ዝሕበረሉ ዘሎ ሰዓት ኣብ ቸልሲ መጺኡ ፍርቂ ዓመተ ስፖርት ዝተጻወተ ኣጥቃዒ ጁቬንቱስ ጎንዛሎ ሂጌን ሜሲ ናብቲ ናይ ዓለምና ዝበለጸ ሊግ እንግሊዝ ኣካላዊ ብቕዓት ዝሓትት ብምዃኑ ክኸይድ ከም ዘይብሉ ኣጠንቂቑ ከም ዘሎ ተሓቢሩ። ኣብ ቸልሲ ኣብ ዝነበርኩሉ ግዜ ብዙሕ ተጸጊመ። ኣብ 6 ወርሒ ጻንሖተይ ድማ ክለምዶ ኣይከኣልኩን። ፕሪምየር ሊግ ከም ላሊጋ ኣይኮነን። እቶም ኣብኡ ዘለዉ ተኸላኸልቲ ንኽሃርሙኻ ኣብ ቀረባ እዮም። ሃሪሞምኻ ድማ ከምቲ ኣብ ስጳኛ ዝንፍሓልካ ፊስካ ኣይንፍሓልካን እዩ። ኣብዚ ሕጂ እዋን ድማ ሜሲ እንታይ ይሓስብ ኣይፈልጥን። ተስፋ ይገብር ድማ ዘሐጉሶ ውሳኔ ክውስን፣ እቲ ዝውስኖ ውሳኔ ድማ ኣብ ህይወቱ እቲ ዝኸበደ ውሳኔ ክኸውን ከም ዝኽእል ጎንዛሎ ሂገን ወዲ ዓዱ ናብ ማንቸስተር ሲቲ ንኸይከይድ ምዒዱ። ብመጽሔት ኢጣልያዊት ጋዜጣ ቱቶ ስፖርት ዝዕደል ሽልማት ጎልደን ቦይ ሎሚ ዓመት እውን እቲ ሽልማት ቀጺሉ ክካየድ ምዃኑ ተሓቢሩ ኣሎ። ነዚ ሽልማት ንምውሳድ ድማ ሰለስተ ስጳኛውያን ዝርከቦም ተጻወትቲ ሕጹያት ኮይኖም ቀሪቦም ኣለዉ። እዞም ሰለስተ ስጳኛውያን ድማ ተጻወትቲ ኣንሱ ፋትን ፔድሮን ፌራን ቶረስን እዮም። ኣቐዲሞም ሴስ ፋብሪካስን ኢስኮን ነዚ ሽልማት በቒዖም ዝነበሩ ተጻወትቲ እዮም። ኣጥቃዒ ዶርትሙንድ ኤሪክ ሃላንድን ጃዶን ሳንቾን ተጻዋታይ ባየር ሙኒክ ኣልፎንሶ ዴቪስ፣ ኣካፋሊ ሬንስ ካቫሚንጋን ነዚ ሽልማት ክዓትሩ ኣብ ቅድሚት ተረቂሖም ዘለዉ ተጻወትቲ እዮም። ካብዚ ብተወሳኺ ቪንሰንስ ጁኒየርስ ድማ ሮድሪጎ፣ ፊል ፎደን፣ ግሪንውድን ነዚ ሽልማት ንምዕታር ኣብ ዝርዝር ኣስማት ሕጹያት ዘለዉ ተጻወትቲ እዮም። ናይጄርያዊ ኣከፋፋሊ ጆን ኦቢ ሚኬል ናብ እንግሊዝ ተመሊሱ ምስ ስቶክ ሲቲ ክጻወት ተሰማሚዑ። ኣቐዲሙ ኣብ ምድረ እንግሊዝ ን11 ዓመታት ማልያ ቸልሲ ወዲ ተጻወተ ኦቢ ሚኬል ነታ ሰማያዊት ክለብ ወኪሉ ኣብ ዘካየዶም 370 ግጥማት ምስታ ጋንታ ብሓባር ብምዃን ተዓዋቲ ክልተ ግዜ ጽዋእ ፕሪምየር ሊግ፣ ሰለስተ ጽዋኣት FA ካፕ፣ ሓደ ግዜ ድማ ጽዋእ ሻምፒዮንስ ሊግ ኤውሮጳን ዓቲሩ እዩ። ካብ ቸልሲ ተፋልዩ ኣብ ክለባት ቻይናን ቱርክን ክጻወት ድሕሪ ምጽናሕ ብመንገዲ ስቶክ ሲቲ ናብ እንግሊዝ ክምለስ ክኢሉ ኣሎ። ኣሰልጣኒ ስቶክ ሲቲ ማይክል ኦኔል ድማ ንመስርሕ ምስጋር ሚካኤል ኣመልኪቱ ኣብ ዝሃቦ ሓሳብ፣ ንጆን ናብ ክለብና ከነምጽኦ ብምኽኣልና ኣዚና ሕጉሳት ኢና። ዝሓለፎም ናይ ጸወታ ግዜያት ንብቕዓቱ ዝምስክሩ እዮም ነይሮም። 4 ሰዓታት ኢና ኣብ ጣውላ ኮፍ ኢልና ተዘራሪብናሉ። ናብ እንግሊዝ ተመሊሱ ናይ ምጽዋት ድሌት ከም ዘለዎን ናይ ጸወታ እግሪ ዘመኑን ክዛዝም ከም ዝደልዩ ድማ ነጊርና። ተስፋ ገብር ድማ ነዚ ሕልሙ ምስ ክለብና ኮይኑ ከዕውቶ ክብል ኣሰልጣኒ ስቶክ ሲቲ ኦኔል ገሊጹ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።